ምዕራፍ 23 ዳግማይ ምጽአት ክርስቶስ ጎይታ እንደገና ክመጽእ ረኣኽዎ ጻውዒቱ ከም ደሃይ መለኸት ናይ ሊቀ መላእኽቲ ዝጥዕም ሰማዕኩ ብኡኡ ምድሪ አንቀጥቀጠት መቃብራት ተኸፍቱ እቶም ብጎይታ ዝሞቱ ኸ ተንሲኦም ንጎይታ ኣብ ኣየራት ንምቕባል ናብ ኣየራት ብደበና ዓረጉ ንሰዓታት ከ ምድርን ባሕርታትን ኣባታትን ዘለዎ ምውታት ኣረከባ ኣዝዩ ብዝገርም መዳይካ ጎይታ ኢየሱስ ኣብ ልዕሊ ብሓዊ ዝተሓጽረ ደበና ደው ኢሉ ብኽብሪ ኣብ ሰማያት ተራእየ እንደገና ኸኣ ድምፂ መላእኽቲ ሰማዕኩ እንተረኣኹ ኸ እቶም ኣብ ምድሪ ብሂወት ዝነብሩ ኣመንቲ ንላዕሊ ንሰማይ ብደበና ደየቡ ምስቶም ቀዳሞት ዝዓረጉ ብጾቶም ከኣ ተጸንበሩ እቶም ብክርስቶስ ዝደሓኑ ቅዱሳን ከኣ ካብቲ ብርሃን መሲሎም ብረቕረቕ እንዳበሉ ነቲ ናይ መራኸቢ ቦታ ዓሰልዎ ቁጽሮም ከኣ ሚልዮናት ነበረ መላእኽቲ ከኣ ጻዕዳ ክዳውንቲ ይኸደንዎም ዓብዪ ሓጎስ ከኣ ነበረ እቶም መላእኽቲ ነቶም ዝደሓኑ ኣብ ምስትንጋድን ምስትንባርን ይነጥፉ ነበሩ ኣብ ኩልቲ ቦታታት ከኣ ብጥንቃቐ ነቶም ዝተነጥቁ ኣመንቲ ይቃመቱ ነበሩ እዞም ኣመንቲ ብኣየር ክሓልፉ ከለዉ ተለዊጦምን ካብ ክቡር ስጋ ለቢሶምን ይመጹ ነበሩ ዓብዪ ሓጎስን ፍስሓን ከኣ ንሰማያት መልኦ እቶም መላእኽቲ ከኣ ክብሪ ነቲ ንጉስ ነገስታት ይብሉ ነበሩ ኣብ ልዕሊ ሰማያት ከ ዓብዪ መንፈሳዊ ኣካል ተራእየ ንሳ ምልክት ናይቲ ኣካል ክርስቶስ እያ እዛ ኣካል ብሕቑኣ ኣብ ዓራት ከም ዝተጋደመት ትመስል ነበረት ደማ ኸኣ ናብ ምድሪ የንጠብጥብ ነበረ እዚ ኸኣ እቲ ዝተሓርደ ኣካል ክርስቶስ ከም ዝኾነ ክርዳእ ከኣልኩ እዛ ኣካል እንደ ዓበየት ከደት ንሰማያት ከኣ መልእቶ እቶም ብሚልዮናት ዝቝጸሩ ድሕናት ከኣ ናብኣ ይኣትውን ይወፁ ነበሩ ሚልዮናት ብመሳልል ዝመስል ናብታ ኣካል እንዳሓኸሩ ክመልእዋ ከለዉ ብኣድናቖት ተመልከትኩ ብእግሪ ጀሚሮም ናብ ኣብራኽ ቀላጽን ከብድን ልብን ርእሳን እታ ኣካል መልእዋ እነሆ ኸኣ ብደቂ ተባዕትዮን ደቂ ኣንስትዮን ካብ ኩሉ ሃገራት ዓሌታትን ቋንቋታትን መሊኦማ ነበሩ ብሓይሊ ድምፂ ኸኣ ንጎይታ መስገንዎ ሚልዮናት ከኣ ኣብ ቅድሚ ዝፋን ሓቂ ተቐምጡ መላእኽቲ ኸኣ መጻሕፍቲ ሒዞም ኣተዉ ፍርዲ እውን ካብኡ ተነበ እቲ መንበር ምሕረት ከኣ ኣብኡ ነበረ ብዙሓት ከኣ ዓስቢ ተዓደሉ ድሕሪዚ ጸልማት ኣብ ዘሎ ገጽ ምድሪ ከጐልብባ ረኣኹ ናይ ኣጋንንቲ ሓይሊ እውን ኣብ ኩሉ ተዘርጊሑ ነበረ ቁጽሪ ዘይብሎም ክፉኣት መናፍስቲ ከኣ ካብ ተኣሲሮሞ ዝነበሩ ቦታት ተለቂዮም ናብ ምድሪ ወሓዙ ጎይታ ኸኣ ኣቱም ኣብ ምድሪ ትነብሩ ወይለኹም ሰይጣን ምሳኻትኩም ክነብር መጺእኩም ኣሎ ክብሉ ከሎ ሰማዕኹ ሓደ ብሕርቃን ዝኻነ ኣራዊት ከኣ ናብ ኩላ ምድሪ መርዚ ክኹዑ ከሎ ረኣኽዎ ሲኦል ብነድሪ አንቀጥቀጠት ካብ ጥልቂ መዓሞቕ ከኣ እልፊ ዘይብሎም ዕስለ ጭፍራ ክፉኣት መናፍስቲ ምድሪ ብኡኡ ክሳዕ ትጽልመት ከደንዋ ደቂ ተባዕትዮን ደቂ ኣንስትዮን እንዳበኸዩ ናብ ኣጻድፍ በዓትታትን ናብ ኣኽራን ክሕቡ ሃደሙ ውግእን ጥሜትን ሞትን ከኣ ንምድሪ ኸደና ኣብ መጨረሻ ኣፍራስን ሓውን ሰረገላታትን ኣብ ሰማያት ተራእዩ ምድሪ አንቀጥቀጠት ፀሓይ እውን ከም ደም ቀይሐት ሓደ መልአኽ ከኣ ኣብ ምድሪ ስምዒ እነሆ እቲ ንጉስ ይመጽእ ኣሎ በለ ድሕሪዚ ኸኣ እቲ ንጉስ ነገስታት ጎይታ ጎይቶት ዝኾነ ኢየሱስ ምስ ኩሎም ጻዕዳ ክዳውንቲ ዝለበሱ ካብ ኩሉ ወለዶታት ዝደሓኑ ቅዱሳን ኮይኑ ተቐልቀለ እቲ ኣዒንቲ ኩሎም ክሪኣ ኩለን ኣብራኽ እውን ኣብ ቅድሚ ክንብርከኻ እየን ዝብል ጽሑፍ ከም ዘከርኩ ድሕሪዚ እቶም መላእኽቲ ማዕጺዶም ሰደዱ ነቲ ዝበጽሐ እኽሊ ዓጸድዎ እነሆ ኸኣ መወዳእታ ዓለም ኮነ ድሕሪዚ ጎይታ በለ ተነስሑ
እሞ ድሓኑ መንግስቲ ኣምላኽ ቀሪባ እያ ፍቓደይ ቃለይን ክፍጸም እዩ መንገዲ ጎይታ ጽረጉ በለ ኣነ ኸኣ ንሓድሕዳ ክንፋቀር ኣሎና ንውሉድና ኸኣ ብቓል ሓቂ ጌርና ብዛዕባ ምጽኣት ክርስቶስ ክንእርሞምን ኣሎና ከመይሲ እቲ ንጉስ ብርግጽ ይመጽእ ስለ ዘሎ ኢለ ሓሰብኩ